سلام تعنا هابلنا كبرات تخطاتل تتقرأ ستريم ميديا نساعد زحزنا يوم زينة تخطنهم ودب ملكت ويستطالي بشاشا ميلينا ما دراش دقس قلباب بمقبار مسودا فين مقلو عسبي بحال كبلن كلهم زي سمعنا تم سيوم تشومز بحال ناي حشش جنبيل زغونة تنتاني إرترا سقاتي أغبلن كلو ود بشاشا كمزل أغوخم زي فلتنا تم حيل بحري إثيوبيا تمرقهم كبهال انتاي كم السعب كم زي فلتنا تم عدقرات مسبت احنا بيبي رعو تغليلو بسلحتا يزلق الله سمعنا تم بريتوريا زبهال ورقة كفرم تقراي اب كل التمغيلنا زي معنا منقست تغيلنا نحوحات مسألنا يا اورومون تقراين بحادب مخان نيرترا بتحتغو تصرنا موعال زبل بتي نايلوق مصمص مكور كاب إيرترا كي تصفع تباهيلو بوقع التسوق ريدوان حسين ناتفرمه كم زي فلتنا تم ويانا برتا ايدورد بقلباتو برتا محرا وريدنا ويانا بربحنا وعلنا بحبار نشعبيا مزبط نتقم الله خمزي سمعنا تم عبدي سابا شودن امباسي نيرتراويان من اسيات عفر تراي ناي مقعز مسرح ناتسرح خمزي سمعنا تم ኢትዮጵያን ኤርትራ ካብ ፈለማት ትገብሮም ዝነበረቱን ቁሳታት ተባሂሉ ክጽርሑ ካብ ጸንሑ በአንደበት ኤርትራውያን ንምዝኻር እንትፍትኑ ኤርትራ ቀይሕ ባህሪ እንተብፍታው እንተባሂሉ ይግባአና እዩ ትም ሀገራችን ከባህር በር የራቀችበትን ኢፍትሃዊ ሁኔታ በዓለም ማህበረሰብ ዘንድ ፍትሃዊ ጥያቄ መሆኑ ግንዛቤ ያገኘ እንዲመጣ አስችሎናል። ሀገራችን ላይ ቀይ ባህር ያስፈልገናል ኢምፖርታንት ነው የማይል ዓለም አለ እንዴ? የቀይ ባህርን ጉዳይ በፓርላማ አባላት ደረጃ እንኳን ሐሳብ መወያየት እንደ ነውር እናስባለን። የቀይ ባህር ማህበረሰብ አባል መሆናችን ትግራይ በክልል ተኸፊል ከአንጻር ኤርትራ በጎን ኦሮሞ ምስላፍ ሙከራታት መንባሮም ገለቶ ሰክተ ሓበሬታታውን ከመላኽቱ ጸኒሖም እዮም። እዚ ድማ ገለ ወሃብቲ ርእይቶ ምስ ናይ ብረታዊ ቃልሲ 17 ዓመት ዝነበረ ምልከታ ደርጊ ኣብ ልዕሊ ተቃለሲ ንሓርነት ትግራይ ኤርትራን ዝነበሮም ወገናት ምስ ዝነበሩ ኩነታት የተኣሳስርዎም ደርጊ ተገንጸልቲ ሓይልታት ይብሎም ነይሩ ይብሉም። ሰብዕ ዕድመ ጸጋን ገለ ምሁራንን ድማ እዚ ቃልሲ ሕጊ ሕኤንን ሕወሓትን ዘካየድዎ ሓበራዊ ቃልሲ ዳግመ ምስራት ትግራይ ትግርኝ ዘበስር ይበሃል ነይሩ ዝበሉ ተምጻሕፍቲ እዚ ባህጊ ሰብዕ ዕድመ ጸጋን ገለ ምሁራንን ኣይተሳኽዐን እታ ተገንጸልቲ ሓይልታት ትብል ናይ ደርጊ ግን ብልክሑ ኤርትራ ካብ ኢትዮጵያ ተገንፂላ ነፃን ሉዓላዊትን ሃገር ንምዃን ኣብቅዕዋ እዩ። ሓራ ትግራይ ንምስራት ዝተቃለሰ ሕወሓት ግን ትግራይ ኣይገንጸላን እኳ ደኣ ጸላኣት ኣኪቡ ዳግማይ ኣድሚዋ። ኣብዚ ሕወሓት ጥራሕ በውልቂ ዝንቀፈሉ ታሪኻዊ ምኽንያት ፍጹም ኣይክህልን እዩ። ሕጊ ሓኤውን ኣዲስ ኣበባ ምእታው ሓዲጉ ንሶም ካብ ኣልዋሃ ኣይሰግርን ዝበሉ ተጋደልቲ ሕወሓት ኮይኑ ዕላማ ቃልስኹም ሓራ ትግራይ ንምግባር እዩ ክብሎም ዝግባእ ከሎ ኣዲስ ኣበባ ከኣትዉ ኣደፋፊእዎም እዩ። ታሪኻዊ ጌጋ ናይ ሞራል ማሃብን ምትባዕን ፈጺሙ ይብሉ። ብዓብዩ ግን ዝሓለፈ ቃልሲ ሕወሓትን ሕጊ ሓኤንን ዝኸሰረ ብሰንኪ መስመሩ ዘይሓለወ ዝምድና ምዃኑን ንጹራእን ዓላማን ዝተሓንገጠ ኣካይዳ ኮይኑ ምጽንሑ እዩ። ሕወሓት ሕጊ ሕኤንን ናይ ጸላእየ ፈታውየ ዝብል ለፍንታዊ ምትሕዋር ናይ ቃልሲ እምበር ኣብ ነባር ፍታሕን ህዝቢ መሬትን ዝጠመተ ይነበረን። ብሓፂሩ ብሄራዊ ስምዒት ኣይነበሮምን። ከም ውፅኢቱ ናይዚ ድማ ደርጊ ስዒሮም ነንባዕሎም ክሰዓሩ ኣብ ቅድሚ ኣሜሪካ ምን ዝያዳ እሙን ኮነ ንምርጋጽ ከቢድ ዋጋ ከፊልና ኣብ ምክፋል ኣለና። ኣሜሪካ ኣብ ቀርኒ ኣፍሪካ ጠመተ ሂባቶም ዝነበረት ውድባት ምንባሮም ታሪክ ዝመስክሮ እዮም። ታሪክ ልፍትንታውያን ቃልሲ ሕወሓትን ሎሚ ድሕሪ 33 ዓመታት ክድገም ዝፍትኑ ተቃውምቲ ውድባት ትግራይን ተቃውምቲ ውድባት ኤርትራን ኣብ ስደት እውን ኣለዉ። እዚ ዓይነት ዝምድና ብመትከል ክንቃለሶ ንጹር ራእዩ ክሕበር ክንግደድ ኢና ኢሎም እዞም ሎሚ ብዘይ ንጹር ዕላማ ብስም ጸላእየ ልፍንቲ ቃልሲ ምግባር ዝህቁኑ ወገናት ናይ ምዕዋት ዕድሎም ዋላ ጸቢብ ይኹን እምበር እዞም ውድባት ድሕሪ ውድቀት ህግደፍን ሕወሓትን ከናበይኹም ዝብል ሕቶ ግን መልሲ የብሎምን መልሲ ክህልዎም ክገደዱ ኣለዎም። እዚ ልክዕ ከምቲ ህግደፍን ሕወሓትን ንደርጊ ክሳብ ምስዓር ዝብል ልፍንቲ ክኸውን የብሉን ይብሎም። ብፍላይ ድማ መንጎ ኢትዮጵያን ኤርትራን ክኽፈት ተባሂሉ ዝስጋእ ዘሎ
ጦርነት ናይዞም ክልተ ፋሽስታውያን ውልቀ መላእኽቲ ኩናት እንተጀሚሩ መን ይስዕር በዓል መን ይሳተፉሉ ዝብል ሓተታ ዘዳለወ ካሊእ ተንታኒ ድማ ሰራዊት ኢትዮጵያ ሰራዊት ኤርትራ ናይ ምስዓር ሞራል ኮነ ዓቕሚ የብሉን ብዝብል ይጅምር ትዕዘብቲ ኣብይ ኣሕመድ ጉጉዩ ምኽንያቱ ኣብቲ ተላፊኖም ንትግራይ ዝገበርዎ ወራር ሪኦም እዮም ውግእ ኣይኽእሉን ዝብል ንስንሳቶም ምንዓቕ ኣምፂኦም እዮም ናይ ኣብይ ኣሕመድ ምልከታ ግን ጉጉይ ይመስልኒ ይብል ኤርትራውያን መንግስቶም ዝበሎም ትግራይ ናይ ምጥፋእ ግፍዕ ምፍጻምን ንብረት ምዕናውን ምውራርን እምበር ብኡነ ናይ ምቅላስ ሞራል ኣይነበሮምን ኣብ ኩናት ትግራይ እንተኽኢሎም ብዘይ ዝኾነ ሞትን መቕሰልትን ብሞት ሰራዊት ኢትዮጵያ ንሳቶም ልኡኾም ናይ ምፍጻም ዕላማ እዩ ነይርዎም መወዳእቱ ትግራይ ናይ ምብራስ ዕላምኦም ዓዊቶም ከም ዝሓሰብዎ ከይኮነ ተሪፉ ተዳሂኾም ዘይተኣደነ መስዋዕቲ ከፊሎም እዮም ኣብ ሃገሮም ናይቲ ሰራዊት ኢትዮጵያ ኮይኖም ዝተዋግእዎ ሸውዓተ ዕፅፊ ብቴክኖሎጂ ኾነ ብሓይሊ ሰብ ብሞራል ይኹን ብሓርበኝነት ንምምካድ ድልዋት እዮም ኤርትራውያን ኣብዚ እዋን ካብቲ ማሊ ብዝያዳ ገና ዕሸል ሃገር ስለ ዝኾነት ካብቲ ናይ ኩናት ስነ ልቦና ዘይወፅእ ሕብረተሰብ እውን ስለ ዝኾነ ሃገር ዝብል ናይ ፍቕራን ሓርበኝነትን ስነ ኣእምሮም ዝተሰርሐሉ ናሽናሊዝም ኣይወፀሎምን እቲ ትውልድ ንሱ በዓል እዩ ልዕሊ ኩሉ ድማ ሰራዊት ትግራይ ኣብዚ ኩናት ገለ ምስምሳት ተፈጢሩ ንኢትዮጵያ ክሕግዝ እንተዘይተገይሩ ኢትዮጵያ ንውርደቶም ክቕበልዋ እዮም እቲ ኣብይ ኣሕመድ ዝምክሕሉ ዘሎ ኣፅዋር ዘፍሪ ዝተባሃለ ኢህወዴግ ዝተኽሎ ናይ ሜቴክ ትካል መንግስቲ ኤርትራ ኮነ ግብፂ ፅባሕ እንታይ ክገብርዎ ብኸመይ ክዕንዎ ቀኒና ክንሪኦ ኢና ምክንያቱ ብዓብዩ ንግብፂ ሓደጋ እዩ ንኤርትራ ድማ ሕዝቡን ገዚፍ ሓደጋ እዩ ስለዚ ብዝኾነ መንገዲ ከምዚኦም ዝበሉ ትካላት ክዕንዎም ይኽእሉ እዮም ድሮናትን ጽሩ ድሮናትን ግብፅን ኢራንን ኣብ ኤርትራ እንታይ ይገብራ ኣለዋ ፈላጥዩ ዝፈልጦ ማሕወር ስለያ ሻዕብያ ካብ ብልጽግና በብዙሕ ዕፅፍዩ ዝበልጽ ኣብ ቀርና ኣፍሪካ ርጉጽዩ እዚ ኩናት ናይ ኣብይ ኣሕመድ ጥራሕ ዘይኮነስ ንኣሜሪካ ሓዊሱ ብዙሓት ምዕራባውያን ዓድታት ድሌታትን እዩ እዚ ማለት ድማ ድሌታት ሩስያ ቻይና ኮነ ኢራን ብኡ ልክዕ ክስሕብ ግድን እዩ ኣብ ቀይሕ ባሕሪ ክህሉ ዝኽእል ናይ ትሕዝቶን ቅርፅን ምዕባለታት ናይ ሞትን ሕየትን ተሳትፎ ክህልዎን ዝገብር ናይ ውክልና ኩናት ናይ ምኻድ ዕድሉ ሰፊሕ እዩ ቻይና ኮነ ሩስያ ኣብ ማያት ቀይሕ ባሕሪ ንዓብይ ዝመጽእ ዘሎ ተሳትፎን ወለንታ ሻዕብያን ዓብይ ስለ ዝኾነ ሻዕብያ ናይ ምቕያር ድሌት ምዕራባውያን ኩቱር ክኸውን ይገብሮም ኣብዚ ፀባ ጡብ ኣሜሪካን ሓለባ ዝነብራ ግብፅን እስራኤልን ክሳብ ሕዚ ዘሎ ዲፕሎማስያዊ ርክብ ካብ ናብ ኣብይ ኣሕመድ ናብ ኢሳያስ ዘዛዘወ እዩ እዚ ማለት ከዓ ዋላ እኳ ስትራቴጂክ ጠመተ ኣሜሪካ ኣቦቱ ይኹን እቲ ኣብ ስልጣን ዘሎ ፕሬዚደንት ኣሜሪካ ነቲ ናይ ወፃኢ ጉዳያት ምስ ቀጥታዊ ረብሓ ኣሜሪካ ኣዘጣብቕ እንተዘይኮኑ ዕሽሽሉ ቅድሚያ ንኣሜሪካ ዝብል መትከል ስለ ዝሓዘ እዘን ናይ ኣሜሪካ እሙናት ዓድታት ብተነፃፃሪ ኣብ ናይ በዓልተን ረብሓ ተደሪኸን ኣይጠቕመናን ብዝበልኦ ናይ ምውቃዕ ዕድል ኣለወን ልክዕ ትራምፕ ኣብ ዩክሬን ዘርአዮ ወርቂ እንተዘይኩዒትና ዋላ ሩስያ ተዋሓጥቂ ዝበሎ ማለት ዓይነት እዮም ስለዚ ትራምፕ ኣብ ጉዳይ ኢትዮጵያን ኤርትራን ኩናትን ንግብፅ ድሌታትን ዘማልኣሉ ኢዳእታውነት ክህልወን ዕድል ዝህብ እዩ እቲ ሓደ ዝኸብድ ነገር ኣብይ ኣሕመድ ጉዳይ ግብፅን ግድብ ህዳሰን ኩሉ ድሌታት ግብፂ ኣማሊኡ ኣብዚ ኩናት ክትሕግዞ እንተነኣሰ ድማ ንኤርትራ ከይትሕግዝ ከይገበረ ናብዚ ኩናት ዶ ከኣቱ ይኸውን ዝብል እዩ በቲ ካሊእ ድማ ኣብይ ስለ ዘይኣምን ግብፂ ዝደልያ ውዕል ተፈራሪማ እቲ ኩናት ኣንጻር ኢትዮጵያ ብምዃኑ ኢትዮጵያ ከም ዘይትትስእ ክትበታተን ናይ ምግባር ስራሓ ደው ክትብል ዘግብር የብላን ብፍሉጥ እያ ክትገብሮ እንተዘይከኣለት እምበር እታ የማና ኢድ ኣብይ ኣሕመድ ኮይና ዛጊድ ዘሊቓ ዘላ ኢምረት ዓረብ እትበሃል ናይ ዘበን ረባሽት ሃገር እውን ምስ ኢትዮጵያ ተራ ናይ ኣብይ ኣሕመድ ሸፈድፈድ ርእሰ ምትሓትን ጠለብ ጥራሃፍትን ሕሽክርናን ዝወለዱ ኣብ ውልቀ ሰባት ዝተፈጠረ ዘይመትከላዊ ርክብ እምበር ኣብቲ ጂኦፖለቲካዊ ጽምዶ ዓድታት ንኢትዮጵያ ቅድሚያ ትህብ ያልካ ዝወሰደ ኣይኮነን ንኢትዮጵያ ይኹን ንኤርትራ ኣብ ናይ ኣፅዋር መሸጣ እንካን ሃባን ዘዳሃበዩ ዋኒና ክኸውን ዝኽእል ካብቲ ባርዕ ኩናት እያ ትነግድ ጂኦፖለቲካዊ ኢንተረስት የብላን ዋላ እንተዘይተባሃለ ኣብ ዝተኣጎደ ሓውያ ላምባ ካብ ምውሳኽያ ትርባሕ ሞዝያዳ መሸጣ ኣፅዋር ተቀላጥፍ ኣፅዋር እንዳሃበ ዘይተኣደነ ወርቂ ትቕበል ኢራንን ሰዑዲ ዓረብን እውን ኣብዚ ናይ ባዕለን ድሌታት ኣለወን ብፍላይ ኢራን ምስ ምዕራባውያን ኮነ ምስ እስራኤል ዘለዋ ሱር ዝሰደደ ቅርሕንቲ ኣብዚ ኩናት ጊዳ ዓብዩ ብመዳይ ኤርትራ ንምሕጋዝ ምስታ ታሪኻዊ ጸላኢታ እስራኤል ብሓደ ናይ ምዃን ዕድል ኣለወን ኣብዚ ጉዳይ ቀጻሊ ንባብ እናካየድካ ክሰፍሕ ክመብዕልን ዝኽእል ጉዳይ እዩ ስለዚ ወራር ኣብይ ኣሕመድ ናብ ኤርትራ ብወሳናይ መልክዑ ንኢትዮጵያ ከቢድ ሳዕቤን ኣለዎ ብኣግባቡ ዘይተመርመረ ሳዕቤን ሕዙ ክመጽእ ዝኽእል ብናይ ስልጣን ህረፍ ህዝብኻ ኣብ ናይ ኩናትን መኸተን ጸሚድካ ስልጣንካ ብዘይ ሓታቲ ማሕበረሰብ ናይ ምግዛእ ባህጊ ዘለዎ እምበር ንኢትዮጵያ ዝረብሕ ነገር ኣለዎ ዘይበሃል ጥራሕ ዘይኮነስ ንኸቢድ ስዕረት ዘቃልዕ ክኸውን ይኽእል እዩ ኣብዚ ማእኸል ትግራይ እትኸፍሎ ዋጋ ድማ
ብጣዕሚ ከቢድን ፍጹም ክንግምቶ ዘይንኽእልን እዩ ስለ ዘይደለኻዮ ኩናት ስለ ዘይተርፍ ኣብዚ ጉዳይ ብግቡእ ዝተጸንዐን ተዋደድን ምድላዊ ሓትት እዩ ነይሩ ግን ሓሻኽር ብልጽግና ኣብዚ መዳይ ዘለዎ ኣይመስሉን بولك عون حاشخير إساياس أبزو قداي آيدها بلون يقداس ناب أبي أحمد كم مخرطنا توالد صوع زلهم أب قدايك أي حبحاريك أدمون كمزيلنا نيرناينا زبولو تاقارو جنرالات لحقانات نتقراي داقم عولو خينات مقبار زخدو وزلو رحقات أبزي ملكتكم آي تؤتو إدكم كبهالو يقبا أزبل نوي حاتتا أقريب اللو زقدوس تقراوين كمرات خطعات التران مكتالكم مع مسجنا سلام نو خلو الدساب